ሰላም ክቡራት ተኸታተልቲ፣ ንሕጂ ዝተዳለወ ዜናታት፣ ኤርትራውያን ዝገበርዎ ፍሉይ ሓገዛት፣ ኣሜሪካ ንኤርትራ ምጥንቃቓ፣ ሕብረት ኤውሮጳ ብጉዳይ ትግራይ ንኢትዮጵያ እገዳ ክሕሰበሉ ምግላጹ፣ ኢትዮጵያን ሩስያን ወተሃደራዊ ስምምዕ ምኽታመን፣ ኣብ ኩባ ኣንጻር መንግስቲ ዝተላዕለ ህዝባዊ ተቓውሞን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕብረት ኤርትራውያን ንምምካት ለበዳ ኮሮና ብዝብል ቴማ ዝተበገሱ ኣብ ወጻኢ ሃገራት ዝነብሩ ኣብ ፖለቲካውን ዘይፖለቲካውን ማሕበራት ዝተዋፈሩ ኤርትራውያን ኣብ ሱዳን ንዝቕመጡ ዘለዉ ኣብ ገድሊ ኤርትራ ዝተሳተፉ ስንኩላን ዝውዕል ብርክት ዝበለ ሓገዛት ኣበርኪቶም። እቲ ምስ ሓደ ኣርሃ ተባሂሉ ዝጽዋዕ ናይ ግብረ ሰናይ ትካል ብምትሕብባር ዝተገብረ ፕሮጀክት ከኣ ኣብ ከሰላ ንዝርከቡ 36 ስንኩላን ኤርትራውያን ዝውዕል ንዋታውን ገንዘባውን ሓገዝ እዮም ኣወፍዮም። ካብቶም ስንኩላን ተጋደልቲ 18 ነፍሲ ወከፎም 768 ዶላር ጥረ ገንዘብ ክወሃቡ እንከለዉ፣ እቶም 18 ከኣ ነፍሲ ወከፎም 653 ዶላር እዮም ተዋሂቦም። ካብዚ ሓሊፉ እውን ወጻኢታት ሕክምና ሕሙማት ንምሽፋን 15,364 ዶላር ወጻኢታት ክግበር እንከሎ፣ ሓሙሽተ ናይ ስንኩላን ዓረብያ፣ ሓሙሽተ ናይ ስንኩላን ናይ ሽንቲ ቤት ኮፍ መበልን ከምኡ ከኣ ን38 ዝበቅዕ ናይ መግቢ ሓገዝ እዩ ተገይሩ። ብጀካዚ ኣብ ካርቱምን ፖርት ሱዳንን ንዝርከቡ ነባራት ስንኩላን ተጋደልቲ እውን ናይ 13,479 ዶላር ሓገዝ ተገይሩ ኣሎ። ካብዚ ሓሊፉ እውን ኣብ ካርቱም ወዲ ሸሪፈይን ዝርከቡ ኤርትራውያን ስደተኛታት ዝመሃሩሉ ኣብያተ ትምህርቲ መኽፈሊ መምሃራንን ክራይን ከምኡ እውን ንመከላኸሊ ኮሮና ዝውዕል ልዕሊ 10,000 ዶላር ወጻኢታት ከም ዝተገብረ እውን ተገሊጹ። ከም ዝፍለጥ እዞም ኣብ ሱዳን ዝቕመጡ ስንኩላን ስደተኛታት ኤርትራውያን ብሰንኪ ዝተፈላለየ ፖለቲካውን ዘይፖለቲካውን ምኽንያታት ናብ ኤርትራ ክምለሱ ዘይክእሉ ቅድሚ ሕጂ ኣብ ግዜ ሰውራዊ ቃልሲ ኤርትራ ኣካሎም ዝሰኣኑሉ ኣበርክቶ ዝገበሩ እዮም። ኣብዚ እዋን ኣብ መሪሕነት ሕቡራት መንግስታት ኣሜሪካ ዘሎ ምምሕዳር ጆ ባይደን ናብ ኤርትራ፣ ኢትዮጵያ፣ ሚያንማርን ደቡብ ሱዳንን ዝቐንዐ መጠንቀቕታ ኣመሓላሊፉ። ኣብቲ ወትሩ ኣብ ዋይት ሃውስ ዘሎ ፕሬዚደንት ኣሜሪካ ናብ ኮንግረስ ዝሰዶ ንዓሌት ምጽናትን ግህሰት ሰብኣዊ መሰላትን ዝምልከት ጸብጻብ፣ ምምሕዳር ጆ ባይደን ሽም ኤርትራን ኢትዮጵያን የእትዩ ብሰንኪ እቲ ኣብ ምዕራብ ትግራይ ተፈጺሙ ዝበሎ ግህሰት ከም ዝኾነ ጸብጻብ ዝሕብር። ከም ዝዝከር ሚኒስተር ወጻኢ ጉዳያት ኣሜሪካ ዝኾነ ኣንቶኒ ብሊንከን ኣብ ምዕራብ ትግራይ በቲ ነቲ ከባቢ ዝወረሩ ሓይልታት ኣምሓራ ዓሌታዊ ምጽናት ተፈጺሙ እዩ ኢሉ ተዛሪቡ ዝነበረ ኮይኑ፣ ሕጂ ድማ ብሓፈሻ ንኤርትራን ኢትዮጵያን ኣብዚ ጉዳይ ኢደን ብምእታወን እገዳ ክግበረለን ከም ዝኽእል መጠንቀቕታ ኣመሓላሊፉ ኣሎ። ምምሕዳር ባይደን ኣብቲ ናብ ኮንግረስ ልኢኽዎ ዘሎ ጸብጻብ፣ ፈደራላዊ መንግስቲ ኣሜሪካ ኣብ ወጻኢ ዘጋጥም ግህሰት ሲቪላውያን ዝከላኸለሉ መንገድታት ከናዲ እዩ ጸዊዑ። ካልእ እዚ ከምዚ ኢሉ እንከሎ ድማ፣ ኮሚሽን ሰብኣዊ መሰላት ውድብ ሕቡራት ሃገራት እቲ ንጉዳያት ኤርትራ ክከታተል መዚዝዎ ዝነበረ ፍሉይ ራፖርተር ዘመነ ስልጣኑ ኣናዊሑሉ ኣሎ። ኣብቲ ኮሚሽን ከኣ ዘመነ ስልጣን እቲ ፍሉይ ራፖርተር ንምንዋሕ ኣብ ዝተገብረ ምድማጽ፣ 21 ሃገራት እወ ከድምጻ እንከለዋ፣ 13 ካብ ምድማጽ ተቖጢበን፣ 13 ከኣ ኖኖ ክብላ እየን ኣድሚጸን። ኣብቲ ዝነበረ መስርሕ ናይ ምድማጽ ከኣ መብዛሕትአን ሃገራት ኤውሮጳን ላቲን ኣሜሪካን ጃፓንን እወ ከድምጻ እንከለዋ፣ ገለ ሃገራት ኣፍሪቃን ቻይናን ሩስያን ድማ ኖኖ ክብላ እየን ኣድሚጸን። ኢትዮጵያን ሩስያን ድሕሪ ናይ ሰለስተ መዓልታት ዝርርብ ንወተሃደራዊ ምትሕብባር ዝምልከት ስምምዕ ከም ዝኸተማ መንግስታዊ ማዕከን ዜና ፋና ኣቃሊሑ። እቲ ስምምዕ ነቲ ኣብ መንጎ ክልቲአን ሃገራት ዝጸንሐ ዝምድና ናብ ዝለዓለ ደረጃ ከበርኾ ምዃኑ ሚኒስተር ዲኤታ ፋይናንስ ሓይልታት ምክልኻል ኢትዮጵያ ማርታ ሉዊጂ ምግላጻ እቲ ሓበሬታ ኣረዲኡ ኣሎ። እቲ ስምምዕ ኣብ ምምዕባል ፍልጠት፣ ክእለትን ቴክኒካዊ ብቕዓትን ሓይሊ ምክልኻል ኢትዮጵያ ከተኩር ምዃኑ እውን እዩ ዝግለጽ። ኢትዮጵያ ብሰንኪ እቲ ኣብ ክልል ትግራይ ዝካየድ ዘሎ ኲናት፣ መንግስቲ ኣሜሪካ ኣብ ልዕሊኣ ጸቕጢ ድሕሪ ምግባሩ፣ ናይ ወጻኢ ፖሊሲኣ ናብ ሩስያን ቻይናን ዘንቢሉ እዩ ዝርከብ። ኣብ ዝሓለፈ ግንቦት፣ ደገፍቲ ኣብይ ኣሕመድ ኣብ ከተማ ኣዲስ ኣበባ ኣንጻር ኣሜሪካን ሃገራት ምዕራብን ኣብ ዝገበርዎ ናይ ተቓውሞ ሰልፊ፣ ንፕሬዚደንት ጆ ባይደን ምኹናኖም ይዝከር። እቶም ሰልፈኛታት ንፕሬዚደንት ሩስያ ቭላድሚር ፑቲንን ፕሬዚደንት ቻይና ሺ ጂንፒን ክምጉሱ እንከለዉ፣ ምምሕዳር ጆ ባይደን ከኣ ምስ ኲናት ትግራይ ብዝተኣሳሰር ኣብ ልዕሊ ሰበ ስልጣን ኢትዮጵያ ናይ ቪዛ እገዳ ክገብር እንከሎ፣ ንኢትዮጵያ ዝወሃብ ቁጠባዊ ሓገዛት እውን ኣደስኪልዎ እዩ ዝርከብ። ላዕለዋይ በዓል መዚ ሚኒስትሪ ወጻኢ ጉዳያት ሕብረት ኤውሮጳ ዝኾነ ጆሴፍ ቦሬል፣ ኣባላት ሕብረት ኤውሮጳ ዝኾና ሃገራት ኣብ ልዕሊ ኢትዮጵያ እገዳ ምግባር ኣብ ግምት ክእትውኦ ከም ዘለወን ተዛሪቡ። እቲ ላዕለዋይ በዓል መዚ ሕብረት ኤውሮጳ ኣብዚ እዋን ናብ ትግራይ ሰብኣዊ ሓገዝ ብብዝሒ ክኣቱ ይጸዓረሉ ኣብ ዘሎ ግዜ፣ ኣብ ልዕሊ ኢትዮጵያ ስጉምቲ ምውሳድ ኣብ ግምት ክኣቱ ከም ዘለዎ እዩ ተዛሪቡ። ንሱ ኣብ ዘረብኡ ቀጺሉ፣ እቲ እንወስዶ ስጉምቲ ቅኑዕ ስጉምቲ ምዃኑ ኣብ እነረጋግጸሉ ግዜ ወሳኒ ስጉምቲ ክንወስድ ቅሩባት ክንከውን ኣለና ክብል እዩ ተሰሚዑ። ጆሴፍ ጆሴፍ ቦሬል ነቲ ኣብ ትግራይ ዘሎ ኩነታት ሕማቕ ኩነታት ኢሉ ድሕሪ ምግላጽ፣ ሕብረት ኤውሮጳ እቲ ብመንግስቲ ፈደራል ኢትዮጵያ ዝተኣወጀ በይናዊ ናይ ምቁራጽ ተኹሲ ኣዋጅ ኣብ ባይታ ተተግቢሩ ክረአ ከም ዝደሊ፣ ይኹን እምበር በንጻር ናይዚ ኣብዚ እዋን ትግራይ ካብ ካልእ ዓለም ተቖሪጻ እያ ዘላ ብምባል፣ ኣብቲ ዞባ ከምዚ ሕጂ ዘሎ ኩነታት ኣጋጢሙ ከም ዘይፈልጥ፣ ብሕጂ ኸኣ እቲ ዞባ ዝኸበደ ሰብኣዊ ቅልውላው ከየጋጥሞ ከም ዝሰግእ እዩ ተዛሪቡ። እዚ ከምዚ ኢሉ እንከሎ ድማ፣ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ዝኾነ ኔድ ፕራይስ፣ ኣብ ትግራይ ኣብ ልዕሊ ሲቪላውያን ዝካየድ ዝኾነ ሕነ ናይ ምፍዳይ ስጉምቲ ከም ዝኹንኑን፣ ዝኾነ ኣብ ጥሕሰት ዓለም ለኻዊ ሕግታት ከምኡ ድማ ኣብ ምግሃስ ሰብኣዊ መሰላት ኢድ ዘለዎም ወገናት ተሓተቲ ክኾኑ ኣለዎም ክብል እዩ ተዛሪቡ። ሚኒስተር ወጻኢ ጉዳያት ኣሜሪካ ዝኾነ ኣንቶኒ ብሊንከን ብወገኑ፣ ነዚ ኣብ ዝሓለፈ 8 ኣዋርሕ ብሓፈሻ ኣብ ትግራይ ዘጋጠመ ኩነታት ገበናት ኣብ ልዕሊ ሰብኣውነት ወይ ናይ ኲናት ገበናት ወይ ድማ ምጽናት ዓሌት ድዮም ክብልዎ፣ ጌና እቲ ኩነታት ኣብ ምጽናዕን ኣብ ምጽራይን ከም ዘለዎ ሓቢሩ። ከም ዝፍለጥ ኣንቶኒ ብሊንከን ነቲ ብፍሉይ ኣብ ምዕራብ ትግራይ ዘጋጠመ ኩነታት ምጽናት ዓሌት ክብል ገሊጽዎ ምንባሩ እዩ ዝዝከር። ኣብ ሃገረ ኩባ ንዝሓለፉ 10 ዓመታት ኣጋጢሙ ዘይፈልጥ ኣንጻር ኣብ መሪሕነት ዘሎ ዴሳዊ ሰልፊ ወይ ኮሚኒስታዊ ሰልፊ ዓብዪ ህዝባዊ ተቃውሞ ምውልዑ ስዒቡ፣ ብዙሓት ንማእሰርቲ ከም ዝተቓልዑ ማዕከናት ዜናን ተቃወምቲ ሰልፍታትን ገሊጾም። ኩባውያን ውድቀት ብዘጋጠሞ ቆጠባ፣ ሕጽረት መግቢ መድሃኒትን ናህሪ ዋጋ ሸቐጣትን መንግስቲ ኮቪድ-19 ንምክልኻል ዝወሰዶም ስጉምታትን ስለ ዝተቖጥዑ ተቃውሞ ዘለዓዓሉ ኮይኖም፣ ፕሬዚደንት እቲ ሃገር ከኣ ደገፍቱ ኣንጻር ሰልፈኛታት ክቃለሱ ጻውዒት ከም ዘቕረበ ተፈሊጡ። ትማሊ ኣብ ዝነበረ ተቃውሞ ዝተሳተፉ ሰልፈኛታት ከኣ ካብቶም ተሳተፍቲ ብዙሓት ኣብ ዝሃብዎ ርእይቶ፣ መግቢ የለን፣ መድሃኒት የለን፣ ናጽነት የለን፣ ክንነብር ኣየፍቅዱልናን ዘለዉ ኢሎም ክጣርዑ እንከለዉ፣ ናጽነት ከምኡ ድማ ውድቀት ንውልቀ መላኽነት ኢሎም እንዳጨደሩ እዮም ኣብ ርእሰ ከተማ እታ ሃገር ዝኾነት ሃቫና ኣብ እትርከበን ዝተፈላለያ ከተማታት ሓያል ተቃውሞ ክገብሩ ዝረኣዩ ዘለዉ። ኣብ ካልእ ከባቢታት ተቃውሞ ዝገብሩ ዝነበሩ ወገናት ከኣ፣ ንሕና ድሕሪ ሕጂ ንፈርሖ የብልናን፣ ለውጢ ንደሊ ኣለና፣ ውልቀ መላኽነት ከብቅዕ ኣለዎ፣ ካብዚ ንላዕሊ ክንጻወር ኣይንኽእልን ኢና ብምባል ኣንጻር መንግስቲ እታ ሃገር ዝቐንዐ ተቃውሞ እዮም ዝገብሩ ዘለዉ። ከም ዝፍለጥ ኣብ ኩባ ፊደል ካስትሮን ሓዉ ራውል ካስትሮን ዝመርሕዎ ሰልፊ ብዕጥቃዊ ቃልሲ ናብ ስልጣን ድሕሪ ምምጽኡ፣ እታ ሃገር ኮሚኒስታዊት ተቐይራ ሓደ ሰልፊ ዝመርሓ ጥራይ ኮይና፣ ክሳብ ሕጂ ልዕሊ ፍርቀ ዘመን እቲ ኮሚኒስታዊ ሰልፊ እዩ ዝመርሓ ዘሎ። እዚ ሰልፊ ከኣ ነቲ ሕጂ ተለዓዒሉ ዘሎ ብዓይነቱ ናይ መጀመርያ ዝመስል ህዝባዊ ናዕቢ ንምግታእ ድሮ ኢንተርኔት ቆሪጹ ዘሎ ኮይኑ፣ ከም ናይ ኣሶሲየትድ ፕረስ ጋዜጠኛ ከኣ ጉድኣት ክወርዶም እውን ተራእዩ። ነዚ ኩነታት ኣመልኪተን ድማ ሩስያን ሜክሲኮን ኣብ ውሽጣዊ ጉዳያት ኩባ ዝኾነት ሃገር ኢዳ ከተእቱ የብላን ኢለን ክጽውዓ እንከለዋ፣ ፕሬዚደንት ቬኔዙዌላ ዝኾነ ኒኮላስ ማዱሮ ድማ ንመንግስቲ ኩባ ሰውራዊ ወያናይ ኢሉ ድሕሪ ምጥቃስ፣ ንፕሬዚደንት መንግስትን ኩባ ኩሉ ሓገዝ ክገብር ከም ዝኾነ እዩ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።